ንሕና ብዓድና እውን ክስታን ኣለዉ። ቋንቋ ዓረብኛ ይፈልጡን እዮም። ወዚኣቶም ድማ ኣብ መሬት ኣሕዋትና እዮም። ያኒ እብለካ ኣለኹ። ኣብ ሃይማኖት ንፈላለየ ኢና። ላኪን ኣብ መሬት ኣሕዋትና እዮም። ንሕና ንዓና ረቢ ሂብና ዘሎ ሃይማኖት፣ ቅኑዕ ሃይማኖት፣ ሓቂ ዝኾነ ሃይማኖት፣ ንዓኣቶም ክነፍልጦም እዩ ዝግባእ። ንዑም ቡቡ ክንብሎም። ሓቂ ተኾይኑ ዝቕበልዎ ኩላህና ብሓንሳእ ጀና ንኣቱ። ሓቂ ድማ ኣይረኣኹሞን ድማ ደሓን፣ ለኩም ዲንኩም ወለና ዲነና። ስብሓን ኣላህ፣ ኣብ ቅድሚ ረቢ ከዓኒ ንተሓሳሰብ። ርኢኻ? ስለዚ ንዓቶም እውን ኣማና እዩ፣ ኣማና ፍረቀበትና ክነፍልጦም እዚ ሃይማኖት እዚ። ሊዛሊክ እዚ ጥራይ ተደይከውን፣ እዚኣ ጥራይ በስ ተደይከውን ፋይዳ ማእኸለ ነይሩ። ነዞም ኣሕዋትና ክርስትያን ንኽነፍልጦም ሃይማኖት ናቶም፣ ያኒ እስልምና ናህና ጥራይ ኣይኮነን፣ ናቶም ከማን ሃይማኖቶም እዩ። ወሰይድና መሓመድ ዓለይሂ ሰላም ናባና ጥራይ ተላኣኹ፣ ናብኣቶም እውን ተላኢኾም እዮም። ሰይድና መሓመድ ረሱል ናይ ኩላህና እዩ። ወማ ኣርሰልናከ ኢላ ካፈተን ኢላ ረሕመተን ሊልዓለሚን ወኣርሰልናከ ካፈተን ሊናስ። ርኢኻ? ፈሰይድና መሓመድ ንኹሉ እዩ። ማለዚ ርኡኽ ረቢ ናቶም ካብ ኮነ ክፈልጡ ኣለዎም። መን እዩ ሰይድና መሓመድ? እንታይ ሒዙ ይመጽእ ዘሎ? ብኸመይ ክፈልጡ እዮም? ብላሂ ኣክተር ምን 10 መላይን፣ 10 ሚልዮን፣ ብቋንቋ ትግርኛ ዝዛረቦም እዚኣቶም። ኣሃ፣ ክሓስቦም ጽባሕ ንግሆ ረበል ዓለሚን ወላ ኣይሓስቦምን እዩ። ድሕር ረቢ ሓቲትዎም የውመል ቅያማ፣ ንምንታይ ደይሰገርኩም፣ ንምንታይ ደይምጸእኩም፣ ንምንታይ ንዓይ ዒባዳታት ደይገበርኩም? ኣይፈለጥናን። ንሕና ብኻልእ ክርስትያን ኢና ነርና፣ ብኻልእ ሃይማኖት ኢና ነርና። ጎረባብትና ዝነበሩ ኣስላም ድማ ኣይነገሩናን። ላ ብመጽሓፍ ኢኻ። እዚ ዓላማ እዚ፣ እዚ ሽቶ እዚ ይኣክል ነዚ ነገር እዚ ንኽትርጉሞ የብልና። ንሕና ሕጂ ሃል ንሕና ኣለና መክተባ ላይብረሪ፣ ምስ ላይብረሪ ዝበሃል ብቋንቋ ትግርኛ ነዚታት ኩሉ የለን። ቤተ መጻሕፍቲ። እዚ እቲ ኣገደሰነ ሰለስተ ነገር ዘኪረልካ ኣለኹ ክህሉ ዝግብኦ። ኣልሓምዱሊላህ፣ መክተባ ኣልእስላሚያ ኤሪትሪያ ትግርኛ ያኒ ውሑዳት እየን፣ ላኪን በረካ ረቢ ክገብረለን።